راديو إيرنا عزو السلامتنا تقبلوا أبستفلالي كورنعت عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلو مصوني إسران تشعتن مقابيت كلتشحن إسران حدن فنوى راديو إيرنا كموترو بزينا يجمر فلما أرستاتو حيلتات تا إثيوبيا أو أديس أبابا غزا بمفتاش حيالو إيرتراويان أسيروم إيرترا تركبن 4 هاجرات أفريقيا كتابة كوفيد بحجز نخبات صحاب استسرع تبقسو خطنبرا زحلتات هرئين تبايلو أب صومال تفتيرو مزولو بوليتيكاو مسحاب 15 أوالات بارلما الدسكيلوم راديو إيرنا ناقا دمت إيرتراويان إلا توزينا حالتات تا إثيوبيا أو أديس أبابا غزان نفتشو حيالو إيرتراويان كم زأسرو منشتات إيرنا كفتا كتما حبيروم إتي أبزن زحالفا كلتا معتاس تخايدة إيرتراويان ناي مئسار زمته بزيادة أبي كابدو لغات أفو هيا هولت هيا أرات عربسان جمو عندن أبستبالة كوابيتات أديس أبابا زتو كوريو علامات استخايدة قفان مئسار إيرتراويان نتصورو كانت زيكونا أب إثيوبيا نزلو تقاوم تسرع تقدف نمهدان زعلمك خون كم زخقل قمتاتالو መንግስቲ ኢትዮጵያ ኣብታ ሃገር ንዝጸንሑ ኤርትራውያን ስደተኛታት ብምጥያስ ይኹን ምጥርናፍ ስድራቤታት ናብ ሳልሰይቲ ሃገር ከይወፁ ቪዛ ከልኪሉ ከም ዘለውን ዝፍለጥ እዩ እቲ ኣብ ሳልስቲ ዝተኻየደ ግፋን ማእሰርትን ካብ ማዕስከራት ትግራይ ተበታቲኖም ንዝመፁ ኤርትራውያን ንምህዳን ዝዓለመ ምዃኑ ዝገልጹ ወገናት እውን ከም ዘለዉ እቶም ምንጭታት ጠቒሶም ኤርትራ እትርከበን 4 ሃገራት ኣፍሪቃ ክታበት ኮቪድ ብሓገዝ ውድብ ጥዕና ዓለም ንኽባፅ ሓብ ዝተሰርዐ መደብ ክጽንበራ ዘሕልታት ከም ዘርኣያ ተገሊጹ መርበባት ዜና ንዳይሬክተር ክታበት ውድብ ጥዕና ዓለም ኣብ ዞባ ኣፍሪቃ ዶክተር ሪቻርድ ሚሂጎ ብምጥቃስ ኣብ ዘቕረቦ ሓበሬታ እቲ ኮቫክስ ተባሂሉ ዘሎ ክታበት ኮቪድ ብሓገዝ ናይ ምብፅጻሕ ተበግሶ ንኸይጽንበራ ዘሕልታት ዘርኣያ ሃገራት ኤርትራ ቡሩንዲ ታንዛንያን ማዳጋስካርን እየን ታንዛንያን ማዳጋስካርን ኣብቲ መደብ ክጽንበራ ድሌት ከም ዘይብለን ዝእንፍት መልእኽቲ ክሕልፋን ከለዋ ኤርትራን ቡሩንድን ድማ ንጹር መልእኽቲ ከይሃባ ነቲ መደብ የደናውግያ ምህላወን እቲ ዞባዊ ዳይሬክተር ኣፍሊጦ ብፍላይ መንግስቲ ታንዛንያ ንህላወቱ ቫይረስ ይኹን ክታበት ናይቲ ቫይረስ ዝኽሕድ ፖሊሲ ከም ዘለዋያ ክትንቀፍ ጸኒሓ እዘን ተበግሶ ኮቫክስ ዝሕሰማ ሃገራት ንዜጋታትን ጥራይ ዘይኮነ ንጎረባብቲ ሃገራትን መላእ ሕብረተሰብ ዓለምን ንሓደጋ የቃልዓ ከም ዘለዋ ኣሚነን ፖሊሲአን ክቂራ ዘለዎ ተስፋ ዝገለጸ ዶክተር ሪቻርድ ኤርትራን ቡሩንድን ግና ናይ ምኽሓድ ዘይኮነ ናይ መስርሕ ምድንጓዩ ዘለዎን ዝብል እምነት ከም ዘለዎ ጠቒሱ ተበግሶ ኮቫክስ ነተን ክታበት ኮቪድ ክሽምታ ዘይክእላ ድኻታት ሃገራት ምዕሩይ ዝርግሐ ክታበት ንምርጋጽ ብሓገዝ ውድብ ጥዕና ዓለም ክባፅሓለን ዘንቀደ ተበግሶ እዩ ውድብ ጥዕና ዓለም ነዚ ንምትግባር ልዕሊ 10 ሚልዮን ክታበታት ኣብ ምእካብዩ ዝርከብ እንተኾነ ሓያሎ ሃገራት እቲ መብዛሕትኡ ካብ ህንዲ ክሽመት ምዃኑ ዝግለጽ ዘሎ ክታበታት ጥርጣረታት ሓዲራን ይርከባ ብዘይካዚ ናይ ውድብ ጥዕና ዓለም ተበግሶ ቻይናን ሩስያን እውን ብልቓሕን ሓገዝን ክታበታት ንምልኣኽ ምስ ዝተፈላለያ ሃገራት ኣፍሪቃ ኣብ ምዝራብ ይርከባ ካብ ሩስያ ስፑትኒክ ዝተባሃለ ክታበት ንምምጻእ ምዝራብ ትርከብ ኤርትራ ንኣስታት 1 ዓመት ዝጸንሐ ዕጽዋ ብምፍካስ ህዝባዊ መጓዓዝያ ክጅምርን ኣብያተ ትምህርቲ ድማ ክትከፍትን ምዃና ኣሚታ መንግስቲ ኤርትራ ክሳብ 26 መጋቢት 2021 ኣብ ዝነበረ ዕለት 3208 ሰባት መልከፍቲ ኮሮና ቫይረስ 9 ድማ ሞት ከም ዘመዝገበዩ ኣፍሊጦ ኣብ ሶማል ምስ ምርጫት ተሓሒዙ ተኸሲቱ ዘሎ ፖለቲካዊ ምስሓብ 15 ኣባላት ፓርላማ ከም ዝደስከሉ መርበብ ሓበሬታ ጋረወ ሓቢሩ ንሳቶም ብኣፈኛት ፓርላማ መሐመድ ሙርሳል ክድስክሉ ዝተወሰነሉ ምኽንያት ቅድሚ ምርጫ ኣብ ዝካየድ ምምኽኻር ተቃውሞታት ስለ ዘለዓሉ ምዃኑ እዩ ተገሊጹ ብቐዳም 27 መጋቢት ኣብ ማእከል ባይቶ ዝተኻየደ ናዕቢ እቶም 15 ኣባላት ፓርላማ ከም ዝወደቦ ዝወቐሰ ተኣፈኛ ብውሕዱ ኣብ ዝቕጽል 5 ኣኼባታት ከይሳተፉ እዩ ኣጊዱ ኣብ ሞንጎ ደገፍቲ እቲ ፕሬዚደንትን ተቃውምቱን ዝኾኑ ኣባላት ፓርላማ ድሕሪ ዝተጓሃረ ናዕቢ እቲ ባይቶ ብዘይ ዝኾነ ስምዒው ተበቲኑ ኣብ ሶማል ኣብ ሞንጎ ፕሬዚደንትን ርእሰ ምሕዳራትን ብዝተፈጥረ ምስሓብ ኣብ 8 ለካቲት ክካየድ ዝነበሮ ምርጫ ዛጊት ክካየድ ኣይከኣለን መራሕቲ ርእሰ ምሕዳራት ጁባላንድን ፑንትላንድን ሕጋዊ ስልጣን ፕሬዚደንት መሐመድ ፋርማጆ ኣብቅዕዩ ብምባል ምርጫ ክሳብ ዝካየድ ነቲ መንግስቲ ኣፍልጦ ከም ዘይሂብዎ እዮም ዝገልጹ ነዞም መራሕቲ ርእሰ ምሕዳር ዝድግፉ ኣባላት ፓርላማ ብወገኖም ምርጫ ክሳብ ዝካየድ ዕድመ ስልጣንቲ ፕሬዚደንት ብሕጋዊ መንገዲ ንምንዋሕ ብባይቶ ውሳኔ ንምሕላፍ ዝግበር ዘሎ ኣኼባታት ይቃወሙ ከም ዘለዉ ካብ ሶማል ዝፍኖ ዘሎ ሓበሬታ የመልክት زخبركم سمعتنا زينا أبستفتيمولو راديو إيرنا
ናጻ ድምፂ ኤርትራውያን ጨና አዳም ኣብ ራድዮ ኤረና ተስፋ ይገብር ኣስተማቕርቲ ክትኮና ወይ ክትኮኑ ምስቲ መቓር ዝብላዕ ዘበለ ነገር ብመልሓስ ተስተማቒሩ ናብ ከብዲ ዝወርድ ጥራይ ኣይኮነን ዝውክል ምስቲ መቓር ንኹሉ ነገር ንኣብነት ስነ ጥበብ ባህሊ ልምዲ ፍቕርኸ ተፈጥሮ ምስ ተለዋዋጢ ኩነታት ኣየሩ ነናቱ ጽባቕ ኣለዎ ተስተማቕርዎ ዶ ኣዝዩ ብሱል ኣተሓሳስባ ናይ ደቂ ሰባት ከ ተስተማቕሩ ዶ ኩስቶኮ ወይ እገሊቱኮ ክጥዕሙ ጉድዮም ክብሉ ሰሚዕካ ወይ ሰሚዕኪ ትፈልጥ ዶ መቸስ ስግኦም ጥዒሞም ኣይኮኑን ጥዑማት ሰባት ዝብልዎም እንታይ ደኣ ኣተሓሳስብኦም ለውሃቶም ትሕትንኦም ስለ ዘስተማቕሩ እዮም ምስቲ መቓር እምበኣር ብዙሕ ዓይነቱ እዚ ሬድዮ ኤረና ድምፂ ራድዮ ኤረና እዩ ክብራት ተኸታተልትና እዚ ትከታተልዎ ፀናሕኩም ዳንኤል ወልዱ ካብ ኖርዌይ ዝለኣኸልና ምስቲ መቓር ዘርእስቱ ጽሑፍ እዩ ሙሉእ ትሕዝቶ መደብ ዝሕርዛ መሰጋገሪት ሙዚቃ ክቐርብ እዩ ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማኒ ሰናይ ምክትታል Today's my birthday, 26 years on earth. It's nearly 10,000 mornings. Well, it didn't go too fast, it didn't go slow. Many friends, many lovers, many songs, many bands, many broken plans. Well, I still don't know where will I be tomorrow. Well, I still don't know where will I be tomorrow. ተስፋ ይገብር ኣስተማቕርቲ ክትኮና ወይ ክትኮኑ ምስቲ መቓር ዝብላዕ ዘበለ ነገር ብመልሓስ ተስተማቒሩ ናብ ከብዲ ዝወርድ ጥራይ ኣይኮነን ዝውክል ምስቲ መቓር ንኹሉ ነገር ንኣብነት ስነ ጥበብ ባህሊ ልምዲ ፍቕርኸ ተፈጥሮ ምስ ተለዋዋጢ ኩነታት ኣየሩ ነናቱ ጽባቕ ኣለዎ ተስተማቕርዎ ዶ ኣዝዩ ብሱል ኣተሓሳስባ ናይ ደቂ ሰባት ከ ተስተማቕሩ ዶ ኩስቶኮ ወይ እገሊቱኮ ክጥዕሙ ጉድዮም ክብሉ ሰሚዕካ ወይ ሰሚዕኪ ትፈልጥ ዶ መቸስ ስግኦም ጥዒሞም ኣይኮኑን ጥዑማት ሰባት ዝብልዎም እንታይ ደኣ ኣተሓሳስብኦም ለውሃቶም ትሕትንኦም ስለ ዘስተማቕሩ እዮም ምስቲ መቓር እምበኣር ብዙሕ ዓይነቱ ንሎሚ ከም ተቐዲመ ዝዘርዘርክዎ ንኹሉ እኳ እንተዘይኮነ ንሓንቲ ካብአን ኣብ በላሕቲ ሰባትን ስነ ሓሳብን ዘለኒ ምስቲ መቓር ከካፍል እየ መቸም መብዛሕትና ደቂ ሰባት ኣብ ምስቲ መቓር ከመይ ኢኻ ተባሂልና ምስ ንሕተት ምስቲ መቓር ኣብ ምንታይ ኣብ ዓይነታት ምግቢ ቀዲማ ምስቲ መቓር እትመጽእ ጉዳይ ምግቢ እያ ኖ ኣብ እትሓሳስባ ኣባ ኸመይ ኢኻ ኣተሓሳስባ ዶ ይስተማቐሪ ዋ ብጣዕሚ እምበር ይስተማቐር ጥራይ ኣብ ጽሑፍ ሰፊሩ እምቢብካ ከከም ዓቕምኻ ተስተማቕሮ ወይ ዝኾነ ሰብ ዛረብ እንተሎ ቃላቱ ከመዩ ተስተማቕሮ ምርዳእን ምስቲ መቓርን ነንበይንዩ
ንኣብነት ከምዚ መግቢ ትበልዕ መቐረት ናይቲ ትበልዖ ዘለኻ ክትፈሊ ወይ ክትገልጾ እንተዘይክኢልካ ግን በሊዕካ እምበር መቐረት መግቢ ኣየስተማቕርካዮን። ስለዚ ትሰምዖ ወይ ትሰምዓ ዳ እምበር ተስተማቕር የለኻን ማለት እዩ። ንሓደ ዝዛረቡን ትሰምዖ ወይ ትሰምዓ ዳ ኢኻ ዘለኻ እምበር ተስተማቕር የለኻን ማለት እዩ። እዚ ንሓደ መቕርበይ ተስተማቕር ዶ ኢለየ ምስ ሓተትክዎ ዝመለሰለይ መልሲ እዩ። ኣይተጋግየን። ኣብ ብዙሕ ሰብ ምስ ዝተወዓልኪ ሓቲተዮ ካብ ናይ ካልኦት እትፍለመስ እውን ኣይመለሰለይን። ግና ዓርከይ ጥራይ ኣይኮነን። ኤርትራውያን ብንጡፍ ኣብ ንሳተፈሉ ማሕበራዊ ሚድያታት ብቋንቋና እንሰምዖን እነንብቦን ምርዳእን ምስትምቓርን ከም ማይን ዘይትን ጸንበለል ኢለን ኣለዋ። ውፅኢቱ ከይኮነ ይተርፍን ሓደ ብቐጥታ ኣብ ፌስቡክ ወፂኡ ብዛዕባ ፖለቲካ ስደትን ጥንቁን ማሕበራዊ ህይወት ኣብ ስደት ወላውን ኣብ ዓዲ ብዛዕባ ንቕሓት መንእስያት ኮታ ብዛዕባ እቲ ንዓና ይጠቅም እዩ ዝብሎ ነገር ብጉጅለን ብውልቅን ክገልጽ ወይ ክገልጹ እምህሩ ኣብ ዘለሉ ግዜ ኩሎም ሓሳባቶም ወላይ ንውሰዶ እቲ ዝጠቕመናን ዘድልየናን ክንወስድ ኣለና። ኣብቲ ዘይተረዳእናዮ ወይ እውን ዘይተዋሕጠልና ሓሳባት እውን ስለምንታይ ብኸመይ ስለ ዝተረድኦዩ ከምዚ ዝብል ዘሎ ብምባል ክንሓተሉን ክንመራመረሉን ዳኣለና እምበር ናብ ጸለመን ዘለፋን ክንከይድ ይብልናን። ሎሚ ዝርዳእን ዘስተማቕርን የለን ዲኻ ዝበልካ ወይ ዝበልኪ ጌጋዩ እቲ ምንታይ ዘይርዳእን ዘስተማቕርን ሰብ የለን። ግና ምናልባት ሓሳባት ብጽሑፍን ብመደረን ሒስካ ክትመጽእ እንከለኻ ብዛዕባ እቲ ዝሰምዓካ ሕብረተሰብ ኣብ ከመይ ርድኢታሉ መጽናዕቲ ወሲድካ ወይ ወሲድክ ዲኺ ወይ ወሲድካ ዲኻ ትመጽእ ዘለኺ ምኽንያቱ ብስነ ሓሳብ ኣብ ትሕት ዝበለ ደረጃ እንተደኣ ሃልዩ እዚ ስነ ሓሳብ እዚ ምሳኻ ዘሎ ንየበሎ እዚ ይሕሸካ ክትብሎን ከለኻ ብሓደ ግዜ ዘይክቕበሎ ይኽእል እዩ። ወይ እውን ንስኻ ወይ ንስኺ ንፉዕ መዳርን ትኾንካ ምፍርራሕ ዘለዎ ናይ ጸርፍን ዘለፋን ምንኣኣስ እናሓወስካ ወይ እናሓወስክ ዘይኮነ ብሜላ ኣዘራርባ ጌርካ ዝደለኻዮ ስነ ሓሳብ ከተስርጥ ወይ እውን ከተስርጪ ትኽእሊ ወይ ትኽእል ኢኻ። ኣብ መጻጻእ ድማ ተራ ኣለዎ። ከመይ ዝብል ለባም ምሳና ዝተሰዱ ደቂ ካልኦት ሃገራት ካብ ኢትዮጵያ፣ ሶርያ፣ ፍልስጤም፣ ኣፍጋኒስታን፣ ሶማልን ካልኦትን ኣብ ማዕስከር ስደተኛታት ሓቢርና እናተቐመጥና ንሕና ንዕንድርን ንፃወትን እቶም ካልኦት ስደተኛታት ድማ ምሳና ኣብ ማዕስከር ስደተኛታት እንከለዉ ብዛዕባ ካብኡ ወፂኦም ኣብይ ቦታ ቢዝነስ ወይ ንግዲ ክሰርሑ ናቶም ድኳናትን ቤት ብልዕታትን ካልእ ንእስ በለ ቢዝነሳት ክኸፍቱ ከጽንዑን ካሕቱን ይውዕሉ። በዓላና ድማ እዚ ኣይንታይናን እዩ ነይሩ። ካብ ማዕስከር ስደተኛታት ምሳይ ወፂኦም እተን ናይ ቋንቋ ትምህርቲ ዛዚሞም ኣሻቦም ትንኣስ ትዕቤ ናቶም ትካል ከፊቶም ትሪኦም ብምንታዮም ዝበልጹና ኢለ ድማ ብዙሕ ሓስብ ድሕርዚ ከይፈተኻ ኣመጻጽኦምን ባህሎምን ሃገሮምን ክትሓትት ትግደድ። ስለምንታዮም ደቂ ካልኦት ሃገራት ስደተኛታት ብቕልጡፍ ዝዓብዩ ንሕና ግን ካብ ዘለናዮ ፍሕት ዘይንብል እዚ ክብል እንከለኹ ከምቲ ንሳቶም ዝገብርዎ ኣይንገብርን ማለት ኣይኮንኩን
ويون كم أزجبرو يلون مالتي يكونكن كندي كو خنجبر مخالنا بقط طبعا بتحساسبان انت نمعبل دا سلمنتاينا خبا ناب حدا أنفت راين قالب حدا ناب زجمرة أنفت اتي دق حدا لبي زبل فلسفنا ناي عدنا دو يخون كم زجيرو نازلو أنا مو اندعي حاتيتي ملسي زسان كله كدايو بزي سلخو ناي قداماي علم مالت ناي معراب ناي هاجر النرويج كزرب زبزح كفال حبرتسبنا أب ناي عبيت مقلاي سرح يزرح زبزح دما ناي طعنا نابتا عند عبيتي توسدو تمرتي ن4 عامتات يوسد حدا غزي مسحنت ممهر نعللنا بزعبا ناي تمرت ندخ حتىكا لمنتا يخوم إيرتراويان ناي طعنا تمرت تراي تمرتو إلا تحتني أي تغاقيتن ولا تنفرنجيوم فليتقمنا انت يلغم اللسلا زي أسندعي أنا هنا يفلتكن إلي أتخوا انت يكخبلا انت اللي نعي زي تملست حتو سلسخونة النيو بزح كنبلن كنا مخنن نخلينا مالت قلت إفكا سرح تركب زئل سدران بيتسبن نبعلناون كنلوت سلن الدلينا نابتي قلت إفنا سرح نرخبلو ولون تحت عينة زي عبينان سرح يخون نأتو يبل يخون سكي أب نفسه كيف سدتين ياقن ناي سدرا كتالو بخميون عنا نبيننا كنت تسألونا نبيننا خوينو مالت دق خلوت هاجرات سدتنياتاتون كمانا ناب صدرهم جنزب يحبوا اليوم ولا دا أمبر نمسجاجري قلت إفنا جنزب نخنركب لنا نقط ومبر فتينا يكونن انت بلناون أبحنت سرح جميرو ناب كالق زسجري ويزجرو فوسبكن يلن انت جميريو ناب تبهجون زمع بلون زتمت أزيو وحديو مع سزت راي كم زيلنا أن خدناون بقلي أوتيستاني أوتوبسات سرح تركب على بعل كستوكو ديوم درو سرح جميروم تبالعلال تزور انت دالا زقدفكا قديفكا زوتا كاوتيكا نام ممهاري ممرحي أوتوبسات رقعت حز أبزون عدل انت جيركا تود انت زي قبركا تدخيمكا تقدفو اتتوطوون قليل كنزب يكونن نسون بلقاح كم منقستو استيو كم زندابلناون كالع علال كي تركبنا نفرحنا بزي مصنعتن فلتأسن نوحات جزي إن أتو مويان مهرون حد أوان كم تنسخاز حسب كايون تزي كوينو مفناهو وي مقدافو أقول متراف زي ترف يخون إذن انتخونكن كنمارر طرح يكوننا نسلنا بزح رخيبنا نئشتين تسألنا كنمارر يبلنان نتاقو ديلاتنا نبلا كنملقا من قدن أتحساسبان كأيرنا نفتن نمبر أين مارر أمت أزقاناون كنذكر زلنا مثلني كلتي إذن كلوانا بحن تعبينا كمون كلتي عنتن كلوانا بحن تينارينا بحنت النار أناينا عبينان متينان لومخي بغلتي إن ريالو بغلتي إن سمعلو كمتي إن بلعون إن ستيون نمرز إن ريون إن سمعون مرجعتاتنا خوينيو مرجعتات هلونا سلازي أتحساسبانا زعب بميلان نبابرا
ካብ ከባቢና ንነብረሎም ዘለና ሕዛብ እናረኣና ነትሰናይን ዝዕብን እናሰዓብና ብኩለንትናና ንቀየር ናይ ስነ ጥበባዊ አቦና የማነ ገብረ ሚካኤል ደርፊ ዘመን ተቀየርካኒ ስደተኛ ኮይኔ እናብልና ለይትን ቀትረን ክንሰምዕ ንውዕል እንትኾና ግን ህያውያን እንከለና ኣብቲ ዝሓለፈ ዘመን ንነብር ኣሎና ህያውን ዝሓለፈ ዘመንን ድማ ከሞትን ሁሉውን ንውሰዶ ህልዋት እንከለና ምስ ሞታን ቆፂርናያ ንኸይድ እንተለና ነዛ ነፍስና ወይከ ፈልከት ካብ ዘለናዮ ስለዚ ኣቹና በእምሮን ብተስፋን ንኩሉ ነሰንፎ ክንስዕሮ ድማይና ኣቹና ተስፋ ሒዝና ዕላማ ኣብ ቅድሜና ቀሚጥና ናብ ዕላማና ንጋልብ ዝገጥመና ተጻብኡን ኣለና እምበር ካብ ዕላማናን ሕልምታትናን ከይትርፈና دانيال ولدو كاب نروي كبرات خاتلتنا نايلو متحسو إذا تكتاتل واتناحكم ينيرو أب زمت صمون بخال عرستينا هنراخب كساب شعو سسناين خلنا تحقنيو راديو إرنا زخبركم تقاتلتنا نزس عزي تداليز نبرة حفشاوي مدباتنا أبز فتسيمنا لنا راديو إرنا